ሰነፍ ሰብ እሞ ኣብዚ ዓለም እዚኣ ኣይተፈጠረን ግን ምናልባት ሓያል ከም ዝኾነን ወይ ድማ ብኸመይ ሓያል ሰብ ክኾን ከም ዝኽእልን ዘይክፈልጥ ዝኽእል ሰብ እምበር ፈጣሪ ክፈጥረና እንከሎ ሰባት ገይሩ ክመርፀና እንከሎ ኦሬዲ ፈጣሪ መንፈሱ ስለ ዝዓደለና ሓያላት ኢና ግን ብኸመይና ሓያል መንነት ክንፈጥር ንኽእል ብኸመይ ከናፍቲ ቀንዲ መንነትና ብምምላስ ነቶም ዘጋጥሙና ዘሎ ሕፅረታት በሲዕና ክንሓልፍ ንኽእል በዘን ሎማዓንቲ ንሪአን ሓሙሽተ ነጥብታት ብዝግባእ ሓያል መንነት ብኸመይ ከም ንፈጥር ክንርኢና ምናልባት ኣብ ዩቲብ ቁም ነገር ንምርኣይ ገዛ ርእስኹም ንምስሓል ትመፁ እንተረኸብኩም ኣብ ልክዕ ቦታ ኢኹም ዘለኹም ሳብስክራይብ ብምግባር ቤተሰብ ኩኑ እምበኣርከስ ኣብ ናይ ሎሚ ቪድዮ ሓሙሽተ ነጥብታት ብኸመይ ሓያል ሰብ ክንከውን ከም ንኽእል ብዝግባእ ክንርኢና እታ ቀዳሚትን ኣብ መወዳእታ ንሪኢ ካብ ብጣዕሚ ወሰንተን ክንግንዘበን ዘለና ነገራት ኮይነን እተን ሰለስተ ኣብ መንጎን ጠቕሰን ድማ ብዝግባእ ከነተግብረን እንተደኣ ክኢልና ሓያል መንነት ክንፈጥር ዘኽእላና እየን። እታ ቀዳመይቲ ክንግንዘባ ዘለና ነገር እምበኣር ኣብ ሕፅረታትካ ተኣምርካ ከም ዝግለጽ ምርዳእ እዩ። ምናልባት ብዙሕ ግዜ ኣብ ደገ ክንርኢ ከለና ብዙሕ ፋይናንሻል ፀገም ክኸውን ይኽእል፣ ናይ ገንዘብ ክኸውን ይኽእል፣ ናይ ጥዕና ክኸውን ይኽእል፣ ምናልባት እውን ካብቲ ደዓበናሉ ቦታ ወፂና ናብ ካልእ ቦታ ክንስደድ ክንጅምር ከለና ሕፅረታትና እንዳበዝሑ ክኸዱ ከለዉ ምናልባት ተኣምርና ዝጠፍእ ወይ እውን ዕድልና ውድባኽን ሓይልና ደጥፍእ ኮይኑ ክስምዐና ይኽእል እዩ። ግን ድማ እዛ ዓለም ዝፈጠረቶም ብሉፃት ዝበሃሉ ሰባት ከነስተብህለሎም እንተደኣ ክኢልና ኩሎም ብኣዝዩ ከቢድ ዝበሃል ሓዊ ተፈተኑ ወይ እውን ኣዝዩ ከቢድ ዝበሃል ሂወት ደሕለፉ ኣብ መወዳእቱ ኸ ሓያላት ክኾኑ ዝኽኣሉ ሰባት እዮም። ሕጂ እውን ምናልባት ሕፅረታት እንተደኣ ሃሊና ምናልባት ናይ ገንዘብ ፀገም ክኸውን ይኽእል፣ ብሰብ ተኻሒድና ክንከውን ንኽእል፣ ወይ እውን ናይ ጥዕና ፀገም ኣጓኒፍና ክኸውን ይኽእል፣ ምናልባት እውን ካብቲ ድዘለልናሉ ዳዓበናሉ ክልወጥ ኢልና ንሓስበሉ ምናልባት እውን ድነበርናዮ ዓዲ ካብኡ ናብ ካልእ ተሰዲድና ክንከውን ንኽእል ኢና። ግን ኣብዞም ሕፅረታት እዚኦም ድማ ትናትና ተኣምር ከም ደሎ ክንርዳእ እንተደኣ ክኢልና ሓያል ሰብ ንምዃን ተቐዳማይ መንገዲ እዚ እዩ። ብዙሓት ኣብ ዓለም ዘለዉ ሰባት ክንሪኦም ከለና ድማ ወላ ሓንቲ ዓይነት ሽግር ደየሕለፉ ድኾነ ሕፅረታት ደይነበሮም ሕልፎም ኣዝዩ ፅቡቕ ድኾነ ወይ እውን ድኾነ ዓይነት ገንዘብ ዝነበሮም ወይ ድማ ዝሓሸ ዓይነት ሂወት ዝነበሩ ሰባት ኣይኮኑን እኳ ደኣ ብጣዕሚ ኣዝዩ ከቢድ ድበሃል ኣቐንዛዊ ድበሃል ሂወት ዘሕለፉ ሰባት እዮም። እስኪ ብዛዕባ ሓደ ሰብ ክሕልለኩም እዚ ቪድዮ ትርእይዎ ዘለኹም ኣብዚ ምስሊ እዚ ትርእይዎ ዘለኹም ሰብ ከምዚ ትርእይዎ ኢድን እግርን የብሉን፣ መሓውር ዝበሃል የብሉን፣ ከምዚ ኢሉ እዩ ተፈጢሩ። ግን እዚ ሰብ እዚ ነዚ መሓውር ምስኣን ድበሃል ሕፅረት ከም ሕፅረት ኣይተቐበሎን እኳ ደኣ ተኣምር እዩ ኣብኡ ረኺቦ። እዚ ትርእይዎ ዘለኹም ሰብ ኒክ ቪዩሲክ ይበሃል። ኒክ ቪዩሲክ ኢድን እግርን ዋላ እኳ እንተደይሃለዎ መሓውር ዋላ እኳ እንተደይሃለዎ ከምዚ ትርእይዎ ዘለኹም ኣዝዩ ብጣዕሚ ደስ ዝብል ሂወት እዩ ደሕለ ኣብ ገፁ ፍሽኽታ እዩ ዝንበብ። ግን ብኸመይ ከምኡ ክኸውን ክኢሉ? ምክንያቱ ሓይሉ ኣብ ሕፅረቱ ከም ደሎ ምናልባት እቲ ኢድን እግርን ምስኣን ከም ናይ ብሓቂ ብሉፅ ዝኾነ መንነት ክቕበሎ ስለ ዝኸኣለ እዩ። ምናልባት ሕፅረታት ሃሊና ኮይኑ ንሕና እውን ከም ኢድ ከም እግሪ ንምንዮ ድኾነ ዓይነት ነገር ክህሉ ይኽእል ይኸውን፣ ገንዘብ ክኸውን ይኽእል፣ ጥዕና ክኸውን ይኽእል፣ ድኾነ ዓይነት ከቢድ ንብሎ ግን ከዓ ሕፅረት ኢልና ንገልፆ ነገር ክኸውን ይኽእል እዩ። ግን ኒክ ቪዩሲክ ብጣዕሚ ከቢድ ሂወት ዘሕልፍ ሰብ እዩ። ከምዚ ትርእይዎ ዘለኹም ኢድን እግርን የብሉን፣ ከምዚ ንሪኦ ፀናሕና እዩ። ግን ኣብ ትምህርቲ ብጣዕሚ ብዙሕ ግዜ ቡሪቴ ገይሩ ሰባት ይፀርፍዎ እዮም። ትርጉም ዝበሃል የብሉን ሂወትካ መሓውር የብልካን እንዳበሉ ዝስሕቅዎ ዓይነት ሰብ እዩ ነይሩ። ኒክ ቪዩሲክ ግን ሕፅረቱ ሓይሉ ክኸውን ስለ ዝፈቐደ ብዝግባእ ገዛ ርእሱ ናብ ውሽጡ ክምልከት ስለ ዝኸኣለ ሓድሽ ሂወት ክፈጥር ክኢሉ እዩ። ኒክ ቪዩሲክ ብጣዕሚ ኣዝዩ ብሉፅ ዝኾነ ሞቲቬሽናል ስፒከር እዩ። ኣብዚ ሕጂ ሰዓት ኦልሞስት ካብ 70 ንላዕሊ ሃገራት እንዳኸደ ሞቲቬሽናል ስፒች እንዳሃበ ንሰባት ክበረታትዑ ከም ዘለዎም ድኽመቶም ኣብ መሓውሮም ድኽመቶም ኣብ ኣካሎም ዘይኮነ ድኽመቶም ኣብ ኣእምሮኦም ከም ዘሎ ብዝግባእ ዘረድእ ኣዝዩ ብሉፅ ዝኾነ ሰብ እዩ። ግን እዚ ሕፅረት እዚ ከም ሓይሊ እንተዘይክበሎ ነይሩ እዚ ሰብ እዚ እዚ ሕጂ ንሪኦ ዘለና ኒክ ቪዩሲክ ኣይምኾነን። ዝተረፈ ናባኹም ክገድፎ ብዝግባእ ኒክ ቪዩሲክ እንተተስንዕዎ ኣዝዩ ደስ ምበለኒ። ግን ኣብ ሕፅረታትና ሓይልና ከም ዝግለፅ ክንግንዘብ ክንርዳእ ክንክእል ኣለና። እታ ካልአይቲ ሓያል ሰብ ንምዃን ክንወስዳን ከነተግብራን ዘለና ነገር ድማ ምኽንያታዊ ምዃን፣ ምኽንያት ምብዛሕ፣ ምስ ሰባት ጠጠው ምባል እዩ። ምናልባት እዚ ክብለኩም ከለኹ ሓቂ እኮ እዩ እሞ ኣብ ድዘለይ ዓዲ ይኮንኩን ዘለኹ ኣብ ስደት እየ ዘለኹ ሰባት ክሒዶምን እዮም ገንዘብ የብለይን ከምቲ ኣነ ዝደልዮ ዓይነት ሂወት ንኽነብር ዘኽእልን ድኾነ ዓይነት ሕጂ ክገልፆ ድኽእል ዓይነት ንዋት እኮ የብለይን ንብል እንተደኣ ሃሊና ሓያል ንኸይንኸውንን ብዝግባእ ኣብ ውሽጥና ደሎ መንፈሳዊ ሓይሊ ከዓኒ ፈጣሪ በኣና ንኸይሰርሕ ኢና ንኽልክሎ ዘለና። ምስ ሰብኣዊ ምኽንያት ምብዛሕ ሓደ ዝህበና ነገር እንታይ እዩ እንተረኣይኩምኒ ካልእ ደይኮነ ካብ ሓላፍነት ነፃ እዩ ዝገብረና። ምናልባት ኣነ
ህይወተይ ደይ ምቕያረይ ዘለኹ ዓዲ እዩ ክስተኮ እዩ ከምዚ ገይረኒ ክስተኮ እዩ ከምዚ ፈጢሩ እንዳበልኩ ምስቶም ደማርሩ ጀምዓ እንተደኣ ክኸውን ክኢለ ካብቶም ጀምዓት እየ ደፍልብል ሓንቲ ነገር የብለይን እታ ህይወት እቲኣ ታሶም ዝነብሯ ደለዉ እታ ደማርሯ ደለዉ ህይወት ንስኣ ትኸውን ግን ድማ እንተደኣ ምናልባት ንሰባብ ጠጠው ኣቢለ ምኽኒት ገዲፈ ነዞም ሰባት እዚኦም ኣብነት ክኾኖም ክኢለ ኣብ ውሽጠይ ተኣምር ከም ዘሎ ተረዲእ ፈጣሪ ንክሕግዘኒ ድማ ማዕፆ ክኸፍተሉ ክእል እየ ግን እታ ማዕፆ እቲኣ ባዕለይ እንዳሳበብኩ ከምዚ ደይገበርኩ እዚ ስለ ዝኾነኮ እዚ ስለ ደይተፈጠረኮ እንዳበልኩ ነታ ማዕፆ እቲኣ ባዕለይ ድዓፅዋ እንተደኣ ሃልዩን ፈጣሪ ንኸይሕግዘኒ እየ ዝኽልክሎ ዘለኹ ኣብዛ ዓለም እዚኣ ዕዉታት ዝተባሃሉ ሰባት ዘሳብቡ ምኽኒት ዘብዝሑ ደይኮኑ ምናልባት ሓቂ ድኾነ ገንዘብ ስእነት ክኾን ይኽእል ናይ ስደት ሽግር ክኾን ይኽእል ናይ ጥዕና ናይ ፋይናንስ ናይ ብዙሕ ነገራት ሽግር ወላ እኳ እንተሃለዎ ግን ነዛ ህይወት እዚኣ ብኸመይ ክስዕራ ድኽእል ገንዘብ የብለይ ግን ብኸመይ ሃብታም ክኾን ድኽእል ብኸመይ ሓድሽ ህይወት ክፈጥር ድኽእል ጥዕና የብለይን ግን ብኸመይ ጥዕናይ ክመልስ ድኽእል ኢሎም ብኸመይ እዩ ዝብል ሕቶ ንፈጣሪኦም ክሓቱ ዝኽኣሉ ሰባት እዮም ኣብዛ ሕጂ ሰዓት ወላ ሓንቲ እዚኣ ንውሽጢ እንተደኣ ተሰርፀልና ነይራ ብዝግባእ በቃ ሰበብ ዝበሃል ምኽኒት ዝበሃል ካብ ሕጂ ንኔው ጠጠው ከብል ኢልና መንገዲ እንተነደሊ ነርና ብዙሕ ነገራት መቐለለልና ነይሩ ሓለሉ ጂም ሮን ዝበሃል ብጣዕሚ ፍሉጥ ዝኾነ ፊሎዞፈር እንታይ ይብል ሰባት ወዮ ደኣ ኣይክእልን እየ ኣይከውንን እንዳበሉ ሰበብ ደብዝሑ ወይ ከዓ ምኽኒት ደብዝሑ ኮይኖም እምበር ኣብታ ህሞት እቲኣ ኣይክእሎን እየ ምባል ገዲፍካ ሰበብ ምብዛሕ ገዲፍካ ብኸመይ ነዚ ነገር እዚ ከተግብሮ ድኽእል ኢልካ ክትሓስብ እንተደኣ ክኢልካ ኩሉ ግዜ መንገዲ ኣሎ እዩ ዝብል ፈጣሪ ድማ ንኩሉ ነገራት መንገዲ ኣለዎ እዩ ኣሽንኳ ኢለ ፈጣሪ ብኣካል እንተሰርሐ ንሪኦ ዘለና ኢንተርነት እኳ ምስ ሰባት ጠጠው ኣቢልና እንታይ ኣሎ ኢልና ሰርች ክንገብር ተኽኢልና ብዙሕ መልሲ ክህበና እዩ ፈጣሪ ኸ እሞ እንተደኣ ሓቲትናዮ ሰበብና ጠጠው እንተደኣ ክነብር ክኢልና መንገዱ ክኸፍተልና እዩ ምስ ሰባት ጠጠው ምባል ሓያል ሰብ እዩ ዝገብር ናይ ብዙሓት ሰባት ህይወት ዝቕይር ዘሎ ንመበል 12 ዙር ዝካየድ ሱርበት ተኻውሎጢ ንኹለንተናዊ ዕብይ ዝተሰመየ ስልጠና ምዝገባ ጀሚርና ኣለና ኣብዚ ታሕቲ ዘሎ ነንበር ተጠቒምኩም ክትምዝገቡ ትኽእሉ ኢኹም ክላስ ራኸና እታ ሳልሰይቲ ብጣዕሚ ኣዝያ ወሳኒት ዝኾነት ከነተግብራ ዘለና ነገር ድማ ሓያል ሰብ ንምዃን ካብ ካልእ ሰብ ትፅቢታት ጠጠው ምባል እዩ ዘድሊ ምናልባት እዚ ነገር እዚ ኣይደኖ እንተድርድእና ነይሩ ብጣዕሚ ኣዝዩ ብሉፅ ዝኾነ ናይ ብሓቂ ካብ ካልኦት ከይተፀበና ካብ ገዛእ ርእስናን ካብ ፈጣሪናን ክንፅበ እንተደኣ ክኢልና ብሉፅ ዝኾነ ናይ ዓወት መንገዲ እዩ ዝኾነና ሓደ ሓደ ግዜ ተስተውዕሉ እንተደኣ ኮንኩም ምናልባት ዝኾነ ሰብ ከምዚ ክገብረልካ እቲ ክገብረልካ ከምዚ ክፈጥረልካ ዝኾነ ነገር ክሕግዘካ ኣለካ ሞ ሃንደበት ኬድካ እንተሓተትካ ከምዚ ኮይልካነ ነርካ እንተበልካ ዋይ ኢለካ ነይረ ደ ከምኡ ደኣ እዩ ይብለካ ኣጋጢሙኩም ክኸውን ይኽእል እዩ እሺ ኩሉ ሰብ ኣብ ናይ ገዛ ርእሱ ዓለም እዩ ዝነብር ኩላኽና ኸ ነናይ ገዛ ርእስና ሓላፍነት ንወስደላ ህይወት እያ ዘላትና ኣብዛ ህይወት እዚኣ ምናልባት ንሕና ናብ ገዛ ርእስና ከይተመለስና ካልኦት ሰባት ክገብሩና ንፅበ እንተደኣ ሃሊና ብዙሕ ግዜ ንጉድኦ ካብ ካልኦት ሰባት ትፅቢታትና ክንገብር ክንጅምር ከለና እዩ ብዙሕ ዝተጎድአ ልቢ ከተስተውዕሉ እንተደኣ ክኢልኩም እውን ትፅቢታቱ ካብ ደገ ዝገበረ እዩ ካብ ደገ ደይኮነ ግን ትፅቢታትና ካብ ውሽጢ ክንገብሮ እንተደኣ ክኢልና ኢናው ብሓሳብ ብስምዒት ብእምነት ሰሓተትናዮ ፈጣሪና ከዓ ትፅቢትና ከንቱ ኣይክገብሮን እዩ እምበር ኩሉ ሰብ ናይ ገዛ ርእሱ ኣብ ጫምኡ ደኣተወት ትኾርኮሖ ፀፀር ኣላ ናትካ ፀፀር ወላ ሓደ ሰብ መፂኡ ከውፅልካ ኣይክእድን እዩ ናይ ገዛ ርእስኻ ፀፀር እታ ትኾርኮሐካ ላ ባዕልኻ ፈቲሽካ ዳ ክተውፅእ ኣለካ እምበር ማንም ሰብ መፂኡ ፀፀርካ ደውፅልካ የለ ከውፅልካ ዘይክእል ዘይደሊ ወይ እውን ዘይመነ ኮይኑ ይኮነን ግን ድማ ናይ ገዛ ርእሱ ኣብ ጫምኡ ትኾርኮሖ ዝኾነ ጠጠር ስለ ዘላ እዩ ስለዚ ሓላፍነት ብምውሳድ ናብ ገዛ ርእስና ተመሊስና ካብ ካልእ ሰብ ምፅባይ ጠጠው ብምባል ባዕልና ፀፀርና ክንኣለ ክንክእል ኣለና እዚ ድማ ብጣዕሚ ወሳኒ ዝኾነ ሓያል ሰብ ንክንከውን ዝገብረና መንገዲ እዩ እታ ራብዐይቲ እንተደኣ ክነተግብራ ተኢልና ሓያል ሰብ ክትገብረና ሓያል መንነት ክትፈጠርና ትኽእል ከኣነ እንታይ እያ ተባሂልኩምኒ ገዛ ርእስኻ ምስሓል እዩ ኣብዚ ዘመን እዚ ገዛ ርእስና ክንስሕለሉ ንኽእል ብዙሕ መንገድታት ኣሎ እዩ ኣብ ዝኾነ ዓዲ ንኸይድ ኣብ ዝኾነ ቦታ ንኸይድ ምሳና ኩሉ ግዜ ንኸይድ ሓደ ነገር እንታይ እንተባሂልኩምኒ ብዝግባእ ነዚ እምሮ እዚ ክንስሕሎ እንተደኣ ክኢልና እዩ ብዝግባእ ሞያ ክነጥር እንተደኣ ክኢልና እዩ ብዝግባእ ነቕ ዘይብል ንሕና ኩሉ ግዜ ኣብ ድኽድና ቦታ ክጠቕመና ድኽእል ብዝግባእ ዝኾነ ሞያ ክንወስድ እንተደኣ ክኢልና እዩ ኩሉ ግዜ ኣእምሮና ክንምግቦ መንፈስና ከነጠንክሮ ከነሕይሎ ዘኽእለና ብሉፃት መንገድታት ክንክተል እንተደኣ ክኢልና እዩ ከምዚ ክንገብር እንተደኣ ክኢልና መንፈስና ሓፍ ደብሉ ኣእምሮና ዝስሕሉ ነገራት ብጣዕሚ ብዙሓት ኣለዉ እዮም ብቐሊሉ እኳ ኮፍ ኢልካ ኣፍታ ገዛና ትመፀና እኳ ሞባይልና ኮይና ብዙሕ ነገራት ክንረከብ ንኽእል ኢና እታ ሞባይልና እቲኣ ብዙሕ ተኣምር ሒዝያ ዘላ
ብዙሕ ነገራት ካብኡ ክንረክብ ንኽእል ኢና ምናልባት ጥዕና ሸጊርና እንተ ደኣ ኮይኑ ጥዕና ክንረኽበሎም ንኽእል መንገድታት ብዙሓት ናብ ሓኪም ከይከድካ እውን ኣይንኽእል ማለት ኣይኮንኩን ግን ኣብ ሞባይልካ ክትረክብ ትኽእል ኢኻ ምናልባት ፋይናንሳዊ ሽግር እንተ ደኣ ሃሊካ ፀገም እንተ ደኣ ሃሊካ በዛ ሞባይል እዚኣ ተጠቒምካ ግን ብኸመይ ሓድሽ ቢዝነስ ክትፈጥር ከም ትኽእል ወላ ኣይትጀምሮ ገንዘብ ወላ ይሃለኻ ግን ናይ ብሓቂ እንተ ደኣ ገዛ ርእስኻ እንዳሰሓልካ ከይድካ ከመይ ኢለ እዚ ቢዝነስ ክጅምሮ ይኽእል ኢልካ ምናልባት ከተፅንዕ እንተ ደኣ ኸይልካ ክትርዳእ ክትግንዘብ እንተ ደኣ ኸይልካ ብዙሕ ነገራት ገዛእ ርእስኻ ስለ ዝሰሓልካ እዛ ዓለም እዚኣ ከዓኒ ገዛእ ርእሶም ንዝሰሓሉ ሰባት ስለ ትመርፅ እዛ ዓለም እዚኣ ክትመርፀካ እያ ሂወትካ እውን ኩሉ ግዜ እንተ ደኣ ኣእምሮኻ ትስሕሎ ኮንካ እንዳስተማቐርካ ኢኻ ትኸይድ ብኸምዚ መንገዲ ድማ ሓያል መንነት ክትፈጥር ትኽእል ኢኻ እታ ሓምሸይቲ ክንግንዘባ ዘለና ወሳኒት ዝኾነት ነገር ድማ ኣብ መወዳእታ እናሓስቦ ነገር ከም እንኸውን እታ እናሓስባ ነገር ድማ ናብ ውፅኢት ከም ትቕየር ብጥልቀት ብዕምቆት ምግንዛብ እዩ ነዚኣ ክንግንዘብ እንተ ደኣ ክኢልና ኣብ ሕጂ ሰዓት እናሓስቦ ሓሳብ ዝተቐደሰ ብምግባር ዝተቐደሰ ሂወት ኢና ንነብር ኣብ ሂወት ክልተ ኣማራፂ ኣለና እዘን ክልተ ኣማራፂታት ድማ ምናልባት ኣብ ሕጂ ሰዓት ዘጋጥመና ዘሎ ሽግር ብዛዕባኡ እንዳማረርና ናብ ህጉም ምእታው ወይ ድማ ብዛዕባኡ ምምራር ገዲፍና ዘለና በረኸታት እንዳረኣና ተመስገን እንዳበልና አልሐምዱሊላህ እንዳበልና ብእምነትና እንተ ደኣ ናብ ፈጣሪና ክንምለስን ገዛ ርእስና ድማ ብዝግባእ ክንስሕልን ዝተቐደሱ ሓሳባት ኣብ ሕጂ ሰዓት ክንሓስብን እንተ ደኣ ክኢልና እዩ ይርድአኒ እንዲ ግን ሕጂ ኣተየ ዘለኹ ሂወት ስኻ ስለ ዘይተረዳእካያ ዘጋጥመን ዘሎ ዝጓንፈሉ ዘሎ ነገራት ኣነ ክንደይ ከቢድ ምዃኑ ስለ ዘይተፈለጥካ ኢኻ ግን ኣይተማርራ መስግን ትብለን ዘለኻ ክትብል ትኽእል ኢኻ ናይ ዝኾነ ሰብ ሽግር ኣነ ክርድኦ ይክእልን ናተይ ሽግር ንስኹም ክትርድኦ ይትኽእሉን ኢኹም ሓንቲ ትርድአኒ ነገር ክሳብ ሕጂ ናብዛ ቪድዮ እዚኣ እንተ ደኣ ፀኒሕኩም ሃሊኹም ግን ሓንቲ ትርድአኒ ነገር እንተ ደኣ ሃልያ ግን ኩላትና ለውጢ ንደሊ ኢና እታ ለውጢ ክትመፅእ እንተ ደኣ ኮይና ድማ ነዛ ነገር እዚኣ ውሒጥና ብዝግባእ ኣእምሮና ብምሕላው ሂወት ካብኡ ከም ትፍልፍል ተረዲእና ኣብ ኣእምሮና ዘሎ ሓሳብ ብዝግባእ መጥንቃቕ እዩ ኣእምሮኻ ንድኾነ ሰብ ንድኾነ ሶሻል ሚድያ ንድኾነ ድመፅእ ሽግራት ንድኾነ ድመፅእ ነገራት እንተ ደኣ ትዕድሎ ኮንካ ኣብ ገዛእ እግራትካ ዘይድሊ ዓይነት ኔጌቲቭ ነገራት ንኽዝራእ እንተ ደኣ ትፈቅድ ሃሊኻ ግን ኣብታ ግራት እቲኣ ተዘሪኡ ዘሎ ነገር ምህርቱ ዝሓፍስ ንስኻ ደኣ እምበር ካልኦት ሰባት ኣይኮኑን ስለዚ ክስቶ ከምዚ ግን እዚ ስለ ዝኾነ ኮይ እዚ ዝተፈጠረ ኮይ እንዳበልና ኣብ ክንዲ እታ በረኸትና ከተምፀልና ትኽእል ራህዋና ደስታና ዓወትና ጥዕናና ክነምፀላ ንኽእል ኣእምሮና ዘይድሊ ነገራት ካብ ንዘርአላ ዝሓሰብናዮ ነገር ከም ንኸውን ተረዲእና ኣብ ሕጂ ሰዓት ኮይና ሓድሽ ሓሳብ ክንሓስብ ንኽእል ኢና ክንፅሊ ንኽእል ኢና ኣብ ሕጂ ሰዓት ኮይና እዚ እደሊ ኢልና ንፈጣሪ ክንሓቶ ንኽእል ኢና ሓያል ሰብ ድማ ኣብ ደገ ብዙሕ ዘናውፅ ብዙሕ ሽግራት ዝመልኡ ነገራት ወላ እኳ እንተሃለወ ሓያል ሰብ ግን ናብ ገዛእ ርእሱ ተመሊሱ መንፈሱ ዘሕድስ ሰብ እዩ ውሽጡ ብዝግባእ ፈጣሪ ሒዙ ዝረጋገእ ሰብ እዩ ሰብ ልቢ እዩ ዓዱ ልብኻ ዓድኻ ክትገብር እንተ ደኣ ክኢልካ ኣብ ደገ ዘሎ ነገራት ገዲፍካ ኣብ ውሽጢ ክኾነሎ እዩ ዝብል ተስፋ ዝመልኦ ፈጣሪሎ ምሳይ ብኣይን ምሳይኑ ንሰርሓሎ እዩ እሞ እንተ ደኣ ሓቲትዮ ክህበኒ እዩ ካብ ፈጣሪ ወፃኢ እውን ንኻልእ ሰብ ምፅባይ ገዲፍካ እንተ ደኣ ናይ ብሓቂ ነቲ ምሳኻን ብኣኻን ትሰርሕ ፈጣሪ ብእምነት ብኣኻ ንኽሰርሕ ትፈቕደሉ እንተ ደኣ ኮንካ እመነኒ ሓያል ሰብ ምዃንካ ኣይተርፍን እዩ እታ ደሓ ሰብከያ ድማ ጥባሕ ንግሆ ብስምዒት ከተሰላስላ ክትጅምር ከለኻ ብእምነት ጥባሕ ንግሆ ከም ትሓፍሳ ኣይትጠራጠር ኢኻ በዚ መንገዲ እዚ ድማ ብዝግባእ ሓያል መንነት ብምፍጣር ሓያል ሰብ ክትከውን ትኽእል ኢኻ በሉ በዘን ሓሙሽተ ዝረኣናየን መንገድታት ድማ ነተን ክልተ ብዝግባእ ብምግንዛብ ነተን ሰለስተ ከዓ ብዝግባእ ብምትግባር ሓያል መንነት ብምፍጣር ሓያል ሰብ ከም ንኸውን ኣይጠራጠርን እየ ካብዘን ዝጠቐስናየን ሓሙሽተ ነገራት እታ ንዓኹም ኣዝያ ድመሰጠትኩም ኣብ ኮመንት ተሓፉልና ኢኹም ክሳብ ሕጂ ምሳና ስለ ፀናሕኩም ካብ ልቢ ከመስግነኩም ደሊ ንዓና ብጣዕሚ ኣዝያ ሓጋዚት ዝኾነት ንዓኹም ደይ ትጎድአትኩም ክሳብ ሕጂ እንተ ደኣ ፀኒሕኩም ነታ ሳብስክራይብ ትብል ደላ ተንክፍ ኣቢልኩም ሳብስክራይብ ንክትገብሩ ንኻልኦት ሰባት ሼር ክትገብሩሎም እዛ ቪድዮ እዚኣ ላይክ ክትገብሩዋ ይዕድመኩም ክሳብ ሕጂ ምሳና ስለ ፀናሕኩም ካብ ልቢ ከመስግነኩም ደሊ ሰናይ ግዜ ናይ ብዙሓት ሰባት ሂወት ዝቕይር ደሎ ንመበል 12 ዙር ዝካየድ ሱርበ ተኻው ለውጢ ንኹለንተናዊ ዕብየት ዝተሰመየ ስልጠና ምዝገባ ጀሚርና ኣለና ኣብዚ ታሕቲ ደሎ ነንበር ተጠቒምኩም ክትምዝገቡ ትኽእሉ ኢኹም ክላስ ረኸና